ኣንታ ወዲ ለጊቦም ኣለዉ ብሎ፣ እቲ ኣዛዚ ሓይሊ ለጊቡ ነብሮ። ይሃርማ ወይ ኢሉ ምስ ተኣመነ፣ ኣስተኻኺሉ ኣብ ቀዳማይ ካልኣይ ደረጃ በቲ ናይ ኮድ መጸውዒ ይሰዳ ኣለዎ ብል ረእያ ብሎ። ኣታ ወዲ ተጠንቀቕ በሉ፣ ተኩሱ ምስ በለ ልክዕ ነታ ቀላምጠስ ከም ዘለዋ ዘሎ። ስርሒት ምፍራስ ግንባር ሰገነይቲ። ህዝባዊ ግንባር ሰገነይቲ በጺሑ ግንባር ምስ መስረተ፣ ስርዓት ደርግ እዚ ሓድሽ ናይ ደቡብ ኤርትራ ግንባር ንህላዊኡ ኣብ ኤርትራ ሓደገኛን ኣስጋእን ምዃኑ ተገንዚቦ ስለ ዝነበረ፣ ካብዚ ስግኣት እዚ ንምድሓን ንህዝባዊ ግንባር ካብ ከባቢ ሰገነይቲ ንምርሓቕ ሓያል ፈተነታት ገይሩ ኣይኮነሉን። ድሕሪኡ እውን ማዕረ ማዕረ ናይቲ ብህዝባዊ ግንባር ዝግበር ዝነበረ ምድላዋት፣ ጸላኢ እውን ካብ ዓላን ካልእ ቦታታትን ተደራቢ ሓይሊ ኣምጺኡ ክወፍር ኣብ ዝለዓለ ምቅርራብ ነይሩ። ህዝባዊ ግንባር ብወገኑ ነዚ ኣብ ግምት ዘእተወ፣ በብምዕራፍ ብክልተ መኣዝን ዝፍጽም መስርሕ መደባት ውጥን መጥቃዕቲ ኣዳልዩ። ዕላማ ናይቲ ውጥን መጥቃዕቲ ብቐንዱ እቲ ቀዳማይ ንግንባር ሰገነይቲ ኣፍሪስካ ንደቀምሓረ ገጽካ ምግስጋስ ኮይኑ፣ ካብ ዕለት 28 ወርሒ 5 1990 ክሳብ ዕለት 3 ወርሒ 6 1990 ዝተኻየደ ውግእ እዩ። እቲ ካልኣይ ድማ ምስ ምፍራስ ናይ ግንባር ሰገነይቲ ተዛሚዱ ብወገን ዓዲ ሮሶ ብራኸታት 1882፣ 1697፣ 1887፣ 1946 ተቖጻጺርካ ጽርግያ ዓዲ ሮሶን ዓላን ከፊትካ ምስቲ ናይ ሰገነይቲ ግንባር ምትእስሳር። ብቐዳምነት እምበኣር ብዛዕባ ንግንባር ሰገነይቲ ንምፍራስ ዝተኻየደ ውግእ ክንርኢ ኢና። ማለት ቀጻሊ ምርብራብ ይኸውን ስጋዕ እቲ ተበግሶ ናይ ሰገነይቲ ዝመጽእ ማለት እዩ። Anyway፣ ጥራይ ንምክልኻል እዩ። ስጋዕ ተበግሶ ንኣቱ ጥራይ ምክልኻል እዩ። ተኸላኺልና፣ ተኸላኺልና መወዳእታ መደብ መጥቃዕቲ ወፅኡ ሽዑ ናይ ሰገነይቲ። ኣተሓዛ ቀዳማይ መከላኸሊ መስመር ጸላኢ ኣብ ግንባር ሰገነይቲ ቅድሚ ምውግእ ምጅማሩ ዕለት 28 ወርሒ 5 1990 ብምብራቕ ካብ ገማግም ሰለት ጀሚሩ ንጽርግያ ሰገነይቲ ዓዲ ቀይሕ ደግራ ለብኤ ቆሪጹ ንምዕራብ ብመሬት ዕዋነት በራቒትን ንእሽቶ ሰንጢቑ ብማይሓ ተውሮ ኣቢሉ ንሰሜን ክሳብ ሓሊቦ ናብ ከባቢ ጎደይትን ማይ ዕዳጋን ዘሎ ቦታታት ሒዙ ነይሩ። እዚ ቦታታት እዚ ብዓበይቲ ሩባታትን መገብቲ ስንጭሮታትን ዝተኸፋፈለ ኮይኑ፣ ሓሓሊፉ ድማ ዓበይቲ ጎቦታት ኣብ ንሓድሕዱ ዘይተኣሳሰርን ንወተሃደራዊ ምንቅስቓሳት ዘይምቹእ ኣግራብ ዝበዝሖ፣ ኣብ ዝባኑ ለምለም ናይ ሕርሻ ቦታታት ክኸውን ከሎ፣ ካብ ምክልኻል ንምጥቃዕ ዝምችእ ጽቡቕ ናይ መተኣታተዊ ቦታታት ዘለዎ እዩ። ሰራዊት ኢትዮጵያ ብዘይካ ኣብ ከባቢ ሰገነይቲ፣ ሓድሽ ዓድን ሓሊቦን ዝነበረ ሃኒጽዎ ዝጸንሐ ድልዱል ድፋዓት፣ ኣብ እቲ ካልእ ዝነበረ ድፋዓቱ ኳና ዝተሃደመ ገዛውቲ ዘይነበሮ ድልዱል ኣይነበረን። ምስ ምምጻእ ናይዚ ሓድሽ ሓይሊ ክፍለ ሰራዊት 16ን 70ን ኣብ ድሮ መጥቃዕቲ ግን ኣብ ከባቢ በዓል በራቒት ንእሽቶ ብዝለዓለ ብምንቅስቓስ ካነላታት ክገብሩሉ ጀሚሩ። ነተጉቲ ብዘይካ ኣብቲ ኣቐዲሙ ሒዝዎ ዝነበረ መዓስከራት ሰገነይትን ሓሊቦን ኣብ ካልእ ደሓን እዩ ነይሩ። ኣሰላልፋ ጸላኢ ቅድሚ ውግእ ምጅማሩ ካብ ጸጋም ንየማን ምስ እንርኢ፣ ካብ ሓሊቦ ክሳብ ተውሮ ኣቐዲሙ ናይ ሻድሻይ ነበልባል ክፍለ ጦር ዝነበረ፣ ደሓር ግን ምስ 24 ክፍለ ጦር ዝመሓደር ዝነበረ ብርጌድ 83፣ ካብ ማይሓ ክሳብ በራቒት ንእሽቶ ናይ 24 ክፍለ ጦር ብርጌድ 145፣ ካብ በራቒት ንእሽቶይ ክሳብ ዕዋነት ብርጌድ 99 ክኣስሩ ከለዉ፣ ካብ ዕዋነት ክሳብ ሰገነይቲ ዘሎ ድማ ብርጌዳት 14፣ 134 ነይሮም። ብዘይካዚኦም ከም ሪዘርቫ ሓደ ፍሉይ ኮማንዶ ብርጌድ ኣብ ሓድሽ ዓዲ ነይሩ። ድሕሪ ውግእ ኣብ ግንባር ሰገነይቲ ተሰሊፉ ዝነበረ ኣሃዱታት 609 ኮር፣ 19 ክፍለ ጦር ብርጌዳት 39 41፣ 24 ክፍለ ጦር ብርጌዳት 14 99፣ 134፣ 145፣ 112፣ 2.81 ሰለስተ ፍሉይ ኮማንዶ ብርጌድ፣ 21 ታንከኛ ሻለቃ፣ 157 መድፍዕ ሻለቃ። ኣሰላልፋ ከቢድ ብረት ጸላኢ። ኣብ ከባቢ ኣምሁር ካርታ ጥቕሲ 04 26 46 ክልተ ቢኤም 21። ኣብ መንጎ ኣፈልባን ደግራን ዘሎ ጎላጉል ካርታ ጥቕሲ 12 46 46 ሽዱሽተ ናይ 122 ሚሊሜተር መዳፍዕ ምስ ኣርባዕተ ታንክታት። ኣብ ውሽጢ ሰገነይቲ ሸውዓተ ታንክታት። ኣብ ውሽጢ ሰገነይቲ ኣርባዕተ መድፍዕ 6። ኣብ ውሽጢ ሰገነይቲ ሰለስተ ዙ 23 ረሻሽ። ኣብ ሓድሽ ዓዲ ካርታ ጥቕሲ 14 96 07 ክልተ ታንክታት። ኣብ ሓድሽ ዓዲ ካርታ ጥቕሲ 14 96 07 ሓደ ዙ 23 ረሻሽ። ኣብ ሓድሽ ዓዲ ካርታ ጥቕሲ 16 36 06 ክልተ ሞርታር። ከባቢ ማዕረባ ካርታ ጥቕሲ 16 46 22 ሓሙሽተ ሞርታር ከም ዝነበረ ይፍለጥ። ካብ ደቀምሓረን ካልእ ቦታታትን ረዳት መጺኦም ኣብቲ ውግእ ዝተሳተፉ 21 ተራራ ክፍለ ጦር ኩለን ብርጌዳቱ 44፣ 45፣ 46፣ 47፣ 18 ተራራ ክፍለ ጦር ኩለን ብርጌዳቱ 35፣ 36፣ 37፣ 38፣ 14 ክፍለ ጦር ብርጌዳት 71፣ 83፣ 16 ሰንጥቕ መካናይዝድ ብርጌድ፣ ሓደ 81.3 ፍሉይ ኮማንዶ ብርጌድ፣ 18ን 21ን ተራራ ክፍለ ጦር ካብቲ ግንባር ወጻኢ ዝነበሩ ኮይኖም፣ ውግእ ምስ ተጀመረ ብዕለት 28 ወርሒ 5 1990 ብህጹጽ ንረዳት ዝመጹ ኣሃዱታት እዮም። ኣሰላልፋ ኣሃዱታት ህዝባዊ ግንባር ኣብ ግንባር ሰገነይቲ ዝነበሩ፣ ክፍለ ሰራዊት 70 ብርጌዳት 10፣ 20፣ ክፍለ ሰራዊት 16 ብርጌዳት 26፣ 90፣ ክፍለ ሰራዊት 88 ብርጌድ 35፣ ሓደ ብርጌድ መካናይዝድ፣ ባዶ ሸውዓተ ኮማንዶ፣ ሓደ ቦጦሎንን ሓደ ናይቲ ከባቢ ምልሻን። ጅግና ህዝባዊ ሰራዊት እኹል ምድላዋት ምስ ገበረ፣ ብዕለት 28 ወርሒ 5 1990 ወጋሕታ ሰዓት 4:00 ኲናት ንምጅማር ኩሉ ኣሃዱታት ናብ መቐረቢ መስመር ተኹሲ ክጽጋዕ ሓዲሩ። ናይ 0 ሰዓት ወጋሕታ ሰዓት 4:00 ክኸውን ዝተመርጸሉ ምኽንያት፣ ንራሕቂ ክበጽሑ ዝተደልዩ ሸቶታት ኣብ ግምት ብምእታው፣ ፍርቂ ናይቲ ስርሒታዊ ቦታታት ጸልማት ተጎልቢብካ ክውድኣሉ ዝኽእል ኩነታት ምፍጣርን ምስ ስሉጥ ናይ መጓዓዝያ መስመር ምህላው፣ ረዳት ጸላኢ ቀልጢፉ ክመጽእ ከም ዘይክእልን ኩነታት ነፈርትን ኣብ ግምት ዘእተወ እዩ ነይሩ። እቲ ቀንዲ ሸቶ ካብ 4 ክሳብ 5 ሰዓት ኣቢሉ ክወስድ ድማ እዩ ተገሚቱ። ኣሰላልፋ ኣሃዱታት ወገን ብጸጋም ክልተ ብርጌዳት ናይ 16 መበገሲ ቦታኦም በራቒት ዓባይ ኮይኑ፣ ብርጌድ 26 ካብ ተውሮ ክሳብ በራቒት ንእሽተይ ዘሎ ቦታታት ክስለፍ፣ ብርጌድ 90 ድማ ካብ በራቒት ንእሽተይ ክሳብ ከባቢ ዕዋነት ዘሎ ቦታታት ሸፊኑ ተሰሊፉ። ክፍለ ሰራዊት 70 ካብ ክፍለ ሰራዊት 16 ንየማን ኣብ የማነ ጸጋም ጽርግያ ሰገነይቲ ድግሳ፣ ንብርጌድ 10 ኣብ ቅድሚት፣ ንብርጌድ 20 ጸጋማይ ኣሳሊፉ ንከተማ ሰገነይቲ ክኣቱ ከሎ፣ ብየማን ክፍለ ሰራዊት 70 ድማ ብርጌድ 35 ናይ ክፍለ ሰራዊት 88 ክልተ ቦጦሎኒ ዘጥቅዓ ሓደ ቦጦሎኒ ከም ትሕጃ ኣሰሊፉ ኣትዩ። ብርጌድ 10 ናይ ክፍለ ሰራዊት 70 እቲ ሓደ ቦጦሎኒ ምስ ክፍለ ሰራዊት 16 ኣሲሩ ዝነበረ ካብ ፎርቶ ሰገነይቲ ንምዕራብ ቆሪጹ ክቕጽል፣ እቲ ክልተ ቦጦሎኒታት ድማ ካብ ዓዲ ኣንጎፎም ንየማን ክሳብ ከባቢ ብራኸ 22፣ 21 ተዘርጊሖም ብቤተ ክርስቲያን ሰገነይቲ ንውሽጢ ከተማ ክኣትዉ። ብርጌድ 35 ናይ ክፍለ ሰራዊት 88 ድማ ምስ ክፍለ ሰራዊት 70 ብየማን ኣሲሩ ንብራኸታት 22፣ 21፣ 22፣ 41 ተቋጻጺሩ ንቕድሚት ብምቕጻል፣ ምብራቕ ሰገነይቲ ዝነበረ ካናዳታት ጸላኢ ደምሲስካ፣ ጸጋማይ ጫፍ ንሰገነይቲ ተዓጺፉ፣ የማናይ ጫፉ ድማ ገማግም ሰለት ገይሩ ናብ ዳሕረዋይ ፎርቶ ጸላኢ ክኣቱ ተመዲቡ። ህዝባዊ ሰራዊት ብመሰረት ዝተጠቕሰ ኣሰላልፋ ብ28 ጉንበት 1990 ሰዓት 4:00 ወጋሕታ ኩሉ ኣሃዱታት ካብ ደግራ ለብኤ ጽርግያ ጀሚሩ የማንን ጸጋምን ካብ ደግራ ለብኤ ካብ ጽርግያ ንምብራቕ ከምኡ እውን ካብ ደግራ ለብኤ ጽርግያ ንጸጋም መጥቃዕቲ ከፊቱ። መደብ ናይ ሰገነይቲ መጥቃዕቲ ክወጽእ ከሎ ሕጂ ንሕና ሓፍ ኢልና የማን ንኸይድ። ሕጂ በዚ ካብ ጽንዓ ደገለ ደምጽእ ጽርግያ ንሰገነይቲ ደእቱ ኮታ ንሰገነይቲ ሓውሲ ሰሜናዊ ምብራቕ ዘሎ ቦታታት ኢና ንበጽሕ። ሕጂ ናይ ወዲ ኣንጤኖስ ናይ ዘባዊ ሰራዊት ሕጂ ብጫፍ ናይ ሰለት ከባቢ ምሳና ኣላ ዝኣሰረት። እቲ ካብ ጽርግያ ምዕራብ ወይ ጸጋም ተሰሊፉ ዝነበረ ክልተ ብርጌዳት ክፍለ ሰራዊት 16 ኣጋርን መካናይዝን ተወሃሂዱ ነቲ ናይ ዕዋነትን በራቒት ንእሽተይን ኣብ ሓጺር ግዜ ደምሲሱ ኣብ ክልተ ተኸፊሉ ንቕድሚት ብምግስጋስ እቲ ሓደ ክፋል ንሓድሽ ዓድን ማዕረባን ኣጥቂዑ ንጽርግያ ሰገነይቲ ደቀምሓረ ቆሪጹ ኣብኡ ንዝጸንሐ ጸላኢ ደምሲሱ ሰዓት 7:30 ንግሆ ቅድሚ እቲ ዝተመደበሎም ግዜ ነዚ ቦታ እዚ ተቖጻጺርዎ። ሰገነይቲ ገና ሓራ ኣይወጸትን ስለ ዝነበረት፣ ሰዓት 10:00 ሓደ ቦጦሎኒ ምስ ክፍለ ሰራዊት 70 ኣሲሩ ዝነበረ ናብ ማዕረባ ብምግዳፍ፣ እቲ ካልእ ክፋሉ ግስጋሲኡ ብምቕጻል ንኣፈልባ ገጹ ኣምርሐ። ንሕና ብርጌድ 90 ምስ እንዳ 70 በዓል ዓጸዱ ዝመርሕዋ ብርጌድ ማለት እዩ፣ ተተሓሒዝና ሓድሽ ዓዲ፣ ማዕረባ ብቐጥታ ናብዚ ኢና ኣቲና ንሕና። ደግራ ኢና ቀልጢፍና መጺና፣ ክሳብ ደግራ ከኣ ቀልጢፍና ተቖጻጺርና ማለት እዩ። ገላ ናይ ሰገነይቲ ትሕት ከይበለ ከሎ ማለት እዩ። ንሕና ከኣ ብፊት ተውሮ ምስ ሰገርካ ኣብ ማዕረባ መገዲ ደቀምሓረ ሰገነይቲ ምቑራጽ ማለት እዩ። ጸጋመይ 16 እዮም። ንሕና እቲ ቤተክርስትያን ከባቢ እቲ ጽርግያ ዘይብሉ ዕቅብ ዝበለ ቦታ ኣብኡን ኣብቲ ጎልጎል ትንክፍ ዘበለ ሓጺር ሰንሰለት ዘሎ ዳርጋ ምሉእ መዓልቲ ንጸላኢ ክፈርስ እሞ ኣብኡ ዓጊትና ከኣ ዘድሊ ክንገብር ክንጽበዮ ኢና ውዒልና። ኣብ ከባቢ ሰዓት 10 ብስሉጥነት ወዲእናዮ። ኣብ ምጽባይ ነዚ ናይ ሰገነይቲ ምሉእ መዓልቲ ውዒሉ። ሰዓት 5 ከባቢ ሰሊጡ። ገለ ሓደ ሓይሊ ዝኸውን ንዓደብዑር ገጽና ከኣ ወርዊርና ዘርጊሕናዮ ኔርና። ኣብዚ ሰዓት እዚ ተመዲብናሉ ዝነበርና ብሸነኽ ካብ ደቡብ ንሰሜን ኮይኑ ንማዕረባ ምእታው እዩ ነይሩ። ሕጂ ምሳና እውን እንዳ 20 ነይሮም፣ እንዳ 16 ነይሮም። ቀልጢፍካ እቲ ስፓርታክያ ዝበሃል ሓይሊ እዩ ነይሩ ኣብቲ ቅድሚት። ነቲ ድፋዕ ንምስማር እውን ግዜ ኣይወሰደልናን። ቀልጢፍና ሴርና ንማዕረባ ስለ ዝተቆጻጸርና፣ ካብኡ ትኽ ኢልና ንዓደብዑር ገጽና ኢና ኸድና። ሕጂ እቲኣ ቦጦሎኒ ንሃና ብርጌድ 90 ኮይና ቀዳማይ ቦጦሎኒ እያ። ብሓድሽ ዓዲ ትበሃል ዓዲ ኣላ። ትኺድና ንማዕረባ ኢና ቆሪጽና። ሕጂ ምሳና ብየማን መን ነይራ? እንዳ 10 ነይራ። በዓል ዓጸዶ ዘለዋ ማለት እዩ። በዓል ሳልሖ ገለ ዘለዋ ማለት እዩ። ብኡ ጌርና ግዜ ኣይሃብናዮን ንጸላኢ። ጅምር ምስ ኣበልና፣ ዳርጋ ቅልጡፍ ዝኾነ ስርሒት እዩ ነይሩ። ኣብ መወዳእታ ንዓደብዑር ገጹ ከም ዝሰግር ጌርናዮ፣ ቆሪጽናዮ እታ ጽርግያ። ቅልጡፍ ነይሩ እቲ መጥቃዕቲ። ሰዓት 11 ብምብራቕ ናይ ሓድሽ ዓዲ ንማዕረባ ክንቆርጽ፣ ንማዕረባ ሕልፍ ኢልካ ዘሎ ኩጀት ኣንጎለታት፣ ከሎ ጌና እዞም ቦጦሎኒ ሓደ ህሩግ ኢሎሞት ሓዋዊሽና ኩልና ብደግራ ዝመጻና፣ ብሓድሽ ዓዲ ዝመጻና፣ ነታ ጽርግያ ዓቕላ ኣጽቢብናላ፣ ኣብኣ ጻቕ ዝበለ ተኹሲ ኣጋጢሙና፣ ብንግህኡ ግን እቲ ጽርግያ ቆሪጽናዮ። ንሕና ንሓድሽ ዓዲ ከፋቲት ናትና ቦጦሎኒ፣ ቦጦሎኒ ሓደ ፍሒራን ገሬን እዮም ነይሮም። ሓይልና ከኣ ከፋቲት ነይራ ማለት እዩ። ካብኡ ከኣ እንዳ 70 ነይሮም ማለት እዩ። ሕጂ ንሕና እታ መጀመርያ ክንከፍት ከለና፣ ጽገ ገብረ ክርስቶስ ኣብ ሓይልና መራሒት ጋንታ እያ ነይራ። ነታ ጋንታ ናታ ሒዘ እየ ከኣ ነታ ድፋዕ ከፊትናያ። ማዕረባ ሓራ ምስ ወጸት ድማ፣ ሓደ ሓይሊ ጥራይ ተሪፉ፣ ብርጌድ 90 ብምሉኡ ናብ ኣፈልባ ኣተኪሩ ገስገሰ። እቲ ድሕሪ መጥቃዕቲ ዕዋነት በራቒት ንእሽቶን ንጸጋም ዝተኸፍለ ብርጌድ 26 እውን ንምዕራብ ገጹ ንዓዲ ባዕከልን ማይሓን ገጹ ተወርዊሩ፣ ንጸላኢ ብምድምሳስ፣ ምስቲ ቀዳማይ ብጽርግያ ዝገስገሰ ተመዓራርዩ፣ ናብ ኣፈልባ፣ እገለ ሓምስን ሮብራን ደፍአ። እቲ መደብ መጥቃዕቲ ክውሰድ ስለ ዝግብኦ ወይ ከኣ ክውሰድ ስለ ዘለዎ ተባሂሉና፣ ብመሰረት ናይ እንዳ 70 መደብ ኣጽኒዖሞ ዝነበሩ፣ ብኡ መሰረት ከኣ ንሕና ኣብቲ ውግእ ናይ ሰገነይቲ፣ ምድምሳስ ሰገነይቲን ግንባር ደቀምሓረን ንምሓዝ፣ ብጸጋማይ ናይ ሰገነይቲ ኢና ኣቲና። ኣብዚ ክንኣቱ ከለና እቲ መጥቃዕቲ ጽቡቕ እዩ ዝኸይድ ነይሩ። ኣብቲ እዋንቲ ንኣፈልባ ንምሓዝ ከም መደብ ነይሩ። ብዝኾነ ግን ኣፈልባ ኣይተታሕዘትን። ኣብ ከባቢኣ ዘሎ እንዳ ደቆን ከባቢ ናይ ኣፈልባን ዓሪድና ካብ እንዳ ደቆ ኣሃዱና ንወገን ጸጋም ውግእ ተኻይዱ። ቦጦሎኒ ናህና እንዳ ሰለስተ፣ 26 ሰለስተ ጸጋማይ ኮይንና በዛ ዓዲ ሓዲድ ዘላ ጽርግያ ሓመድ ብኣይና ንማይ ሓንዲብ ጫፍ ሓይልና ወዲ ባሻይ ዝሓዛ ካብኡ ንጸጋም፣ ካብ ምሳና ጸጋመይቲ ኮይና ክትፍትሽ ጫፍ ናይ ጸላኢ ግንባር እውን ኣብኡ እዩ ነይሩ። ሕጂ እታ ሓመድ ጽርግያ ታንክታት እውን ደድሕረና እየን ዲባ ነይረን ንማይ ሓደ ይበን። ሕጂ ኣብዚኣ ትርር ዝበለ ከጋጥመና ትጽቢት ዝነበረ ብዙሕ ኣይኮነን። እና ብንግህኡ ጸገም ብዙሕ ኣይጋጥመናን። ዘዝጸንሓና ሃሪምና፣ ኣጥቂዕና፣ ኣፍሪስና፣ ማይሓ ኣቲና፣ ካብ ማይሓ ንሕዛእቲ ማይሓ ኣብቲ ዓቢ ጎቦ ደይብና፣ ብኡ ንዝባን ሰራዊት ቀልቂልና። ንሕና ኣሃዱ 26 ኣብ ወሳኒ ውግእ ኣይኣተወን። ናይ ክንፊ እዩ ሒዙ ገስጊሱ። እቲ ክንፊ ምናልባሽ ገለ ሓለዋታት ነይረን እየን፣ ዝጠቅም ኣይኮነን። ብፍላይ ብወገን 26 ሰለስተ ናብዚ ዕና ፈርዖ ደብል ጎቦታት ዋርድያታት ጸላእ ሰደሉ ነይሩ። ንሱ ሓደ እንዳተፈተሸ ክኸይድ ዘለዎ እዩ። ከባቢ በዓል ማይ ሓዊ ንጸንሓና ኾን ድፋዕ ዝብል ገምጋም እዩ ነይሩና። ብኣጠቓላሊ ጸላኢ ብዙሕ ዝጠቅም ጸላኢ ጸንሓና፣ እተን ዋርድያታት እውን ሃዲመን እየን ከይደን። ቦጦሎኒ ሰለስተ ንሓሊቦ እዩ ኣትዩ። ናህና እንዳ ሓደ ጉራዕ እያ ኣትያ፣ ሰዓት 10 ኸውን ጉራዕ ኣትያ። እንዳ ክልተ ኸዓ ምስ እንዳ 90 ለጊቦም እንዳ ደቆ የማነ ጸጋሙ ክሳብ ሕረት እዮም ኣትዮም። መጥቃዕቲ እቲ የማናይ ክንፊ ይጽዕጽዕ ስለ ዝነበረ፣ ንሕና እውን መጥቃዕቲ ወሲድና ንውሽጢ ኣቲና። እቲ የማናይ ስለ ዘይሰጎመ ግን እንደገና ተመለሱ ተባሂልና ኸዓ ንድሕሪት ተመሊስና ማለት እዩ። ሕጂ ኣነ እንታይ ይዝከረኒ፣ ንሕና ደሽካ ስለ ዝነበርና፣ ብዙሕ ጠያይት ሒዝና ኣቲና፣ ጸገም ነይርና፣ ምስ ክብደት ናይቲ ታእሽሙ ክንምለስ ከለና ዳርጋ ጸላኢ ቆሪጽና፣ ብፍላይ እታ ጋንታና ማለት እዩ፣ ዛሕዛሕ እንዳኢልና ኣብዚ መስመር ናይ ከባቢ እንዳደቆ መጺና ማለት እዩ። ብድሕሪኡ ኣብ እንዳደቆ ሓያል ዝኾነ መሪር ውግእ እዩ ተኻይዱ። ደማዊ ውግእ ክበሃል ይከኣል ማለት እዩ። ኣብቲ ምርብራብቲ ክሳብ ብፋጎት ድፋዓት ዝነደደሉ ቦታታት እውን ነይሩ እዩ። ከቢድ ውግእ ተኻይዱ። ኣነ ኣብታ እንዳደቆ ተወጊኤ ከይደ። ብድሕሪኡ እውን ድሕሪ መውጋእተይ ተመሊሰ። ገለገለ ማካይን ክሃድማ ዘርከብናየን ከማን ነይረን፣ ሚሳይል ጌርና ክስታይ ክንገብረን ፈቲንና ማለት እዩ። ተሃሪማ ማለት እዩ። ኣብ መወዳእታ እዚኣ ጽርግያ ንቋጻጸራ፣ ብምሉእ እቲ ብርጌድ ናይ እንዳ ቴስዓስ፣ ብጸጋም ዝነበረስ ጽቡቕ እዩ ሰጊሙ፣ ወላ እንዳ 26 እውን ናይ ሓገጾም ሰጊሞም፣ ቦታ ዝተቆጻጺርናዮ ጽርግያ ማለት እዩ። እንዳ 70 እውን ልክዕ ማዕሬና ሰጊሮም፣ ማዕረባ ማለት እዩ። ኣብ መወዳእታ ጸላኢ ስለ ዘይፈረሰ ግዜ ወሲድና ማለት እዩ። ጽርግያ ጽርግያ ምስ ከድና ኣብ ሓደ ቦታ ጠጠው ክንብል ከም ዘለና ተገይሩ። ንኣፈልባ ከም ዘይንቕጽል ሓንሳእ ኣብ ዘለኹም ሓንሳእ ጽንሑ በል። ምኽንያቱ ይፈረሰና ኣሎ ሰገነይቲ። እንዳ 70 እዮም ደጥቅዋ ነይሮም። ኣብ መወዳእታ ፈሪሱ ኣሎ፣ መጻኩም ኣሎ ኢሎምና። ሕጂ በዓል ቋንቁ ማለት እዩ። መጻኩም ኣሎ፣ ተዳሊኹም ጽንሑ። ሕጂ ንሕና ንዳሎ፣ እቲ ገሊኡ፣ እተን ክልተ ሓይሊ ንቕድሚት ንኣፈልባ ገጸን ከም ዝዋጋኣ ጌርና፣ ከም ደጥቅዓ ንገብር ማለት እዩ። እቲ ሓንቲ ሓይሊ ናይ ወዲ ወልዱ ምስ ሓንቲ ጋንታ ናይ ደሽካ ኣብ ጽርግያ ነጽንሓ ማለት እዩ፣ ነቲ ዝመጽእ ዘሎ ጸላኢ። እዚ ስርሒት እዚ መጀመርያ ነቲ ኣብ ዕዋነትን በራቒት ንእሽቶይን ዝነበረ ቀዳማይ መከላኸሊ መስመር ጸላኢ ኣፍሪስካ፣ ንሓድሽ ዓዲ ዘሎ ሓይሊ በቲንካ፣ ንጽርግያ ናይቲ ደቀምሓረ ማዕረባ ምሓዝን ምብታኽን ዝተወስደ ስጉምቲ፣ ቅድሚ እቲ ዝተደልየን ዝተመደቦን ሰዓት ዝተሃርመ ሸቶ እዩ ነይሩ። ምትሓዝ ናይቲ ጽርግያ ንጸላኢ ራዕዲ ፈጢሩ፣ ብደቀምሓረ ርዳት ንሰገነይቲ ኣትዩ ሓገዝ ከይህብ ዓቢ ዕንቅፋት ዝፈጠረ መስተንክር ስርሒት ህዝባዊ ሰራዊት ሓርነት እዩ። ጽርግያ በጺሕና መንጎ ደግራን መንጎ ዓዲ ኣብዕሩን እንከለና፣ ኣብኡ ዓሪድና ከለና ብሓንሳብ ኢና ንጓዓዝ። ንሕና ኣጋር ከቢድ ብረት ምስኦም ኢና ማለት እየ። ሕጂ ብሓንሳብ ተጓዒዝና ኣብኡ ምስ በጻሕና፣ ብድሕሪት ታንክታት መጻ ኣለዋ ተባሂሉ፣ በዓል ኣርቢጂ ተዳልዩ፣ በዓል ቢተን ተዳልዩ፣ በዓል ዶሽካ ተዳልዩ፣ ኩላህና ተዳሊና። ወዲ ገባር ንብሎ ነይሩ መራሕ ጋንታ፣ ባዕሉ ወሪዱ ሒዙ። መድፋዕታት ኣለውና፣ ግን ፍሉይ ስለ ዝነበረ ባዕሉ ወሪዱ ሒዙ ብታ ጽርግያ ተዳልዩ ጸኒሑ። ተዳልዩ ጸኒሑ፣ ኣርቢጂ ተኩሱ፣ ቢተን ተኩሱ፣ እተን ክልተ ታንኪ ተሪፈን፣ ሓንቲ ታንኪ ተሃሪማ እናኸደት ከላ ነዚ ወዲ ገባር ረጊጻቶ፣ ምስ ቢተኑ ማለት እዩ፣ ሓሊፋ ከይዳ ማለት እዩ። ኣብዚኣ ወዲ ገባር ጅግና መራሕ ጋንታ ተሰዊኡልና። ጸላኢ ምቑራጽ ጽርግያ ሰገነይቲ ደቀምሓረ ዓቢ ስግኣትን ዓቕሊ ጽበትን ስለ ዝፈጠረሉ፣ ዝሕዞን ዝጭብጦን ጠፊእዎ ኣሎ ዝበሃል ሓይሊ ካብ ቀረባን ርሑቕን እንዳምጸ ክከላኸል ከጥቅዕን እዩ ፈቲኑ። መጥቃዕቲ ኣብ ዝጀመረሉ ኣብ ጸጋማይ ወገን ኣብ ቀዳማይ መከላኸሊ መስመር ዝነበረ ኣሃዱ ጸላኢ ብርጌድ 99 ናይ 24 ክፍለ ጦር ኮይኑ፣ እዚ ብርጌድ ተሃሪሙ ምስ ተበታተነ፣ ረዳት ሓቲቱ ናይዚ ክፍለ ጦር ብርጌድ 14 ኣብ ካርታ ጥቕሲ 1464 ተጠባባቒ ዝነበረ ተላኢኹሉ። እንተኾነ ዘፍረዮ ነገር ኣይነበረን። ማዕረባ ከድሕን ኣይከኣለን፣ ንርእሱ ፋሕ ብትን ኣትይዎ። ምስዚ ተተሓሒዙ እውን ናይዚ ክፍለ ጦር ብርጌድ 134 ብድሮ ካብ ዓላ ብዕለት 27 ወርሒ 5 1990 ናብ ግንባር ሰገነይቲ ተበጊሱ። ኣብ ጉዕዞ ከሎ ህዝባዊ ሰራዊት ጽርግያ ሰገነይቲ ደቀምሓረ ስለ ዝቖረጾ፣ ዋላ እኳ ቀልጢፉ ተጓዒዙ ኣብ ልዕሊ እቲ ዓጋቲ ሓይሊ ህዝባዊ ሰራዊት መጥቃዕቲ ክገብር መምርሒ እንተተዋህቦ፣ በቲ ዝነበሮ ነዊሕ ጉዕዞ ከቢድ ድኻም ስለ ዝነበሮን ስለ ዝረዓደን ፈተነ እኳ እንተገበረ ዝፈጠሮ ለውጢ ኣይነበረን። ምስ ፍሉይ ኮማንዶ ብርጌድ 281.3 ኮይኑ የማናይ ተረተር ካርታ ጥቕሲ 168628 ክከላኸል እንተፈተነ፣ ህዝባዊ ሰራዊት ሓርነት ኤርትራ ብዝገበሮ መጥቃዕቲ ሰዓት 15:40 ዝሓዞ ቦታ ገዲፉ ተበታቲኑ። ሕጂ ንሕና ካብ የማናይ ንጸጋማይ ኣቢልና ከነጥቅዕ መጥቃዕቲ ክንሰብር ማለት እዩ። እንዳኸድና ከለና ክልተ ብርጌድ ክቀያየራ ከላ ልክዕ ኣብቲ ናይ 0 ሰዓት ንሕና ነጥቅዓሉ ኣብኡ ተረኺብና ኣብቲ ድፋዕ። እቲ ሓደ ክወፅእ፣ እቲ ሓደ ሓድሽ ብርጌድ ከዓ ክኣቱ እዩ። ዋላ ሓንቲ ክሳራ ኣጋጠመና፣ ንክልቲኦም ለኪምናዮም ኮይና ኣብ ንግሆ ከባቢ ሰዓት 8 ስንማና ክትብል ኣቲና ኣለና። ንማዕረባ ኣቲና ኣለና፣ ማዕረባ ቆሪጭና ኣለና። ካብ ማዕረባ ሕጂ ንሕና ብቐጥታ ቆሪፅኩም ተኺልኩም ንዓደብዑር ትቐይሕ ጎቦ ኣብኡ ተሰቐሉ እዮም ኢሎና። ኣብኡ ተሰቒልና ኲናት ዝበሃል ኣይነበረናን። ግስጋሰ ህዝባዊ ሰራዊት ሓርነት ኤርትራ ድሕሪ ምቑራጽ ጽርግያ ሰገነይቲ ደቀምሓረ ንደቀምሓረ ኣፈልባ ገጹ ይግስግስ ስለ ዝነበረ፣ ጸላኢ ነዚ ሓይሊ እዚ ክዓግተሉ መጀመርያ ዝለኣኾ 16 ሰንጠቕ መካናይዝድ በርጌድ እዩ ነይሩ። እዚ በርጌድ ቅድሚ እዚ መጥቃዕቲ ህዝባዊ ሰራዊት ኣብ ማይ ዕዳጋ ወተሃደራዊ ትምህርቲ ይወስድ ነበረ። ምስኡ እውን 34 ታንከኛ ሻለቃ ነይሩ። ስለዚ እዚ በርጌድ ምስዚ ምስኡ ዝነበረ ታንከኛ ሻለቃ ብምዃን ሙሉእ ኣጽዋራቶምን ታንክታቶምን ሒዙ ቀልጢፉ ንኣፈልባ መጺኡ ከም ዝዋጋእ ተገብረ። ህዝባዊ ሰራዊት ሓርነት ኤርትራ ድሕሪ ምቑራጽ ናይቲ ጽርግያ ጸላኢ ሓድሽ ሓይሊ ምጽኡ ሓያል ፈተነ ክገብር ምዃኑ ኣቐዲሙ ገምጊምዎ ስለ ዝነበረ፣ ገለ ኣባላት ህዝባዊ ሰራዊት ሓርነት ኤርትራ ኣብ መንገዲ ድብያ ብምግባር 16 ሰንጠቕ መካናይዝድ በርጌድ ሰዓት 7:35 ሃነፍነፍ እንዳበለ ኣብ ካርታ ጥቕሲ 0264 ምስ በጽሐ፣ እቶም ኣድብዮም ዝጸንሑ ተጋደልቲ ብኣርብጅን ፈኲስ ብረትን ኣጥቂዖም ንጸላኢ ግዝያዊ ምድንጓይ ክሳራን ኣስዒቦምሉ። ድሕሪኡ ብደቀምሓረ ዝመጸ ረዳት መጺኡ፣ ንዕኡ እንዳኾብኮብና እንዳተኸላኸልና ንሕረት እንዳደየብና ከለና ከኣ እቲ ህኑጽ ዕርዲ ስለ ዝነበረ ሰገነይቲ ደንጉዩ ስለ ዝተሰብረ ብድሕሬና መጺኡ እቲ ናይ ጸላኢ ኣብኡ ቁሩብ ናይ ተሓዋወስ ነይርዎ። ንሸነኽ ዓዶ ብዑር ሰሰብ ገጹ እቲ ደሓለፈ ማለት እዩ። ተርፍ ተሪፉ፣ ክማረኽ ተማሪኹ፣ ዝቕተል ተቐቲሉ። ሓይሊ ጸላኢ ብብዝሕን ዕጥቅን ኣብ ልዕሊ እቲ ድብያ ዝገበረ ወገን ዝተዓጻጸፈ ስለ ዝነበረ፣ ጸላኢ ቀንዲ ዘገድሶ ዝነበረ ድማ ንጽርግያ ደቀምሓረ ሰገነይቲ ከፊቱ፣ ነታ ኣብ ሓደጋ ዝነበረት ከተማ ሰገነይትን ኣብ ከበባ ኣእትዩ፣ ብክፍለ ሰራዊት 70 88 ዝቕጥቀጥ ዝነበረ ሰራዊቱ ንምድሓን ስለ ዝኾነ፣ ጸላኢ ነቲ ድብያ ዝገበረሉ ሓይሊ ህዝባዊ ሰራዊት ጥሒሱ፣ ገለ ኣሃዱታት ገዲፍሉ፣ ጉዕዝኡ ናብ ቀንዲ ጽርግያ ዓጽዩ ዝነበረ ህዝባዊ ሰራዊት ንምድምሳስ ሃነፍነፍ እናበለ ጉዕዞ ቀጸለ። ንማዕረባ ናይ ቀላሚጦስ ኣሎ ተባሂሉ ሳልሳይ ርእሰይ ይኸይድ። ኣጋጣሚ ኣብቲ ዕዋነት ምስ ኣተና ጸላኢ ወፍር እሞ ካብቶም ሒዘዮም ዝነበርኩ ሓደ ይውጋእ። ዝግደ ተኽለ ድልዎ ኣሎ ናይ ኮማንዶ ነሩ ኢዱ ይቑረጽ ይውጋእ። ዘርኢት መራሕ ቦጦሎኒ ይውጋእ። ኣብ መጨረሻ ብዓዲ ሓዲድ ትኽ ኢልካ ብዓዲ ሓዲድ ጌርካስ ንሓዲዳ። ሕጂ ኣብ ባህሪ ናይ ታንኪ እንታይ ኣሎ? መሬት ዝሕረስ እንድሕር ኮይኑ ጥራይ ሻምቆ ከይትከለካ እንተ ደይ ኮይኑ እምበር ታንኪ ክትወርዶ ሸተት ኢላ ገለ ጸገም ኣይኮነን ማለት እዩ። ዋላ ካልእ እንተ ደይ ገበርካስ ምግድ ግድን ኢልካ ኣይትሽገርን ኢኻ ማለት እዩ። ሽዑ ናበይ መጺና ማለት እዩ? ንሓዲዳ። ሕጂ ሰላይ እዮም ዘለዎ 300 ሰባት ሽዓ ብድሮ ተቐሪቦም ሓዲሮም ተን ታንኪ እንዳመጻ ከለዋ ጀሚሮም ናብታ ጽርግያ ከብጽሕወን፣ ካብኡ ንኔ ግን ጸላእ ስለ ዝጥቀመሉ ጸገም የለን ተባሂላ ብኸምዚኣ ተደምዲማ። ወገን ንጽርግያ ሰገነይቲ ደቀምሓረ ቆሪጹ ንማዕረባ ተቋጻጺሩ ንቕድሚት ንኣፈልባ ገጹ ኣብ ዝግስግሰሉ ዝነበረ እዋን፣ 16 ሰንጠቕ መካናይዝድ በርጌድን መበል 34 ታንከኛ ሻለቃን ሓያል ጸረ መጥቃዕቲ ብምክያድ ምስ ጅግና ህዝባዊ ሰራዊት ተሓናኒቖም። ታንክታት ጸላኢ ጥሒሰን ንኽሓልፋ ንኣጋር ተጋደልትን ተጸጊዐን ንኽሃርማ ስለ ዝጀመራ፣ እተን ህዝባዊ ሰራዊት ኣሰንየን ዝኣተዋ ታንክታት ጸረ ታንክን ህዝባዊ ግንባር ሓያል ተቓውሞ ብምፍናው ንኽልተ ታንክታቱ ስለ ዘቃጸላ፣ እቲ ታንከኛ ሻለቃ ይኹን 16 ሰንጠቕ መካናይዝድ በርጌድ ተዓጊቶም ኣብ ምክልኻል ተሓጺሮም። ህዝባዊ ሰራዊት ሓርነት ኤርትራ ኣገደስትን ገዛእትን ቦታታት ንምሓዝ ኣብ ከባቢ ኣፈልባ ካርታ ጥቕሲ 1276፣ ብራኸ ነጥቢ 2297፣ ብራኸ ነጥቢ 2285 እናግፍሐን እናመጠጠን ስለ ዝኸደ፣ ጸላኢ እውን እዞም ቦታታት ንቐጻሊ ስለ ዘገድስዎ፣ ዕለት 28 ወርሒ 5 1990 ሙሉእ መዓልቲ ኣብዚ ቦታ ውግእ ክካይድ ውዒሉ። ጸላኢ ሽዑ መዓልቲ ከምቲ ዝመደቦ ተዓጽዩ ዝነበረ ጽርግያ ኣፍሪሱ፣ ሰገነይቲ ኣትዩ ውሕስነት ክገብር ዝሓሰቦ ፈሺሉስ፣ ህዝባዊ ሰራዊት ግስጋሲኡ ወሲኹ ንከተማ ደቀምሓረ ከይኣቱን ከይግስግስን ኣብ ምክልኻል ጥራይ ተሓጺሩ ውዒሉ። በቲ ወጋሕታ ዝፈረሰ ምዕራባዊ ክንፊ ናይቲ ግንባር ዝኣተዋ ታንክታት ህዝባዊ ሰራዊት ሓርነት ኤርትራ ንኣጋር ሰራዊትን ኣሰንየን ኣብ ከባቢ ኣፈልባ ዝነበረ ድልዱል ዕርድታት ጸላኢ ከጥቅዓ ኣርፊደን። ኣጋ ፋዱስ ዕለት 28 ወርሒ 5 1990 ጸላኢ ሓይሉ ኣደልዲሉ ነቲ ኣብ ሰገነይቲ ተቖሪጹ ዝነበረ ሓይሊ ንምድሓንን መንገዲ ንምኽፋትን ብርቱዕ ጸረ መጥቃዕቲ ኣካይዱ ነበረ። ድሕሪ ናይ ሰዓትን ፈረቓን መሪር ናይ ኢድ ብኢድ ግጥም ከቢድ ክሳራታትን ወሪድዎ ዘፍ በለ። ኣብ ተመሳሳሊ ግዜ ኣብ መንጎ ዓዲ ባዕከልን ኣፈልባን ካብ ፋዱስ ርብዒ ጎደል ክሳብ ሰዓት 2ን ፈረቓን ናይ ታንክ ብታንክ ውግእ ውዒሉ እዩ ነይሩ። ጸረ ታንክ ፋጎት ዝዓጠቑ ኣሃዱታት ወገን ንኽልተ ካብተን ብብዝሒ ተሰሪዐን ዝነበራ ታንክታት ጸላኢ ምስ ኣቃጸሉ ሃዲመን ድሕሪ ኣፈልባ ተሓብኣ። ዕለት 28 ወርሒ 5 1990 ኣብ ጸጋማይ ግንባር ካብ ሓሊቦ ክሳብ ሩባ መረብን ነዊሕ ዝባንን ተሰሊፎም ዝነበሩ ናይ 14 ክፍለ ጦር በርጌዳት 71 83 እውን ተደፊኦም ሓሊቦ ኣብ ትሕቲ ቁጽጽር ህዝባዊ ሰራዊት ምስ ኣተወት ሓሊቦ ንምምላስ ተደጋጋሚ ፈተነ እኳ እንተካየዱ ተጸፊዖም ተመሊሶም። ኣብ ጉራዕ እውን ኣብቲ እንዳ ቆላቆል ዘሎ ብርቱዕ ውግኣት እዩ ተኻይዱ። ኣብቲ መጀመርያ ካብ ሰገነይቲ ተበጊስና እንዳ ደቆብ ዝኣተናሉ እዋን ጸቕጢ ናይ ጸላኢ ብዙሕ ነይሩ። ሕጂ ብፍላይ ቦጠሎኒ 2 በዓል ወዲ ሃይለ ዝነበርዋ ዳርጋ እቲ ኣሃዱ መውጋእትን መስዋእትን ኣጋጢሙ ኣብቲ ቦታት እውን ክንሕዝ ስለ ዘይንኽእል ኣብታ እዋን እቲኣ ጸቕጢ ብጉራዕ ተጠውዩ ክወቅዕ ስለ ዝኽእል ንድሕሪት ተመሊስና ኣብ ከባቢ ዝባን ሰራው፣ ኣብ ዝባን ሰራው ሕጂ ብርቱዕ ውግእ ተኻይዱ ዝነበረ ጸላኢ መሊስና እንዳ ደቆ ከም ንሕዝ ኮይኑ ማለት እዩ። ሕጂ ኣሃዱና ካብ እንዳ ደቆ ክሳብ ናይ ጉራዕ ጸጋማይ ወገን ማይ ዕዳጋ ኣብዚ ኢና ነርና። ሕጂ እቲ ኩነታትና ንሕና ካብ ሓሊቦ ካብ ጉራዕ ዝቕጽል ተኣሽሙ ስለ ዘይነበረ ኩነታትና ምስ ፈለጠ ካብ ሰዓት 4 ንደሓር ኩሉ እዚ ናይ በዓል ማይ ሑጻ ዝነበረ በዓል ጎደይቲ ዝነበረ ዓቕምታት ብምሉኡ ናብ መስመር ሰገነይቲ እዩ። ካልኦት ዝነበርዎ ሪዘርቫ ወሲኹ እዚ ሕጂ ኣዝዩ ከቢድ ጸረ መጥቃዕቲ ገይሩ ዝበሃል ዘሎ በዓል ፍሒራ ክትቅስዎ ዝጸንሑ ካብዝን ካልእ ናይ በዓል 18 ወሲኹ ናብ እዚ ጽርግያ ናይ ሰገነይቲ ንምዕጋት እዩ ከቢድ ተኣሽሙ ገይሩ። መዚ ተኣሳሲሩ ኸዓ ክሳብ እራር ዝተባህኮት ትበሃል ዘሎ ካብ ሰዓት 4 5 ንደሓር ጸላኢ እናልሓሞ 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 መጺኡ እቲ ውግእ። ክሳብ እዚ ሰዓት እዚ ካብ ካልኣይቲ ቦጦሎኒ ናህና ንየማን እዩ ነይሩ እቲ ምርብራብ። ምሸት ግን ናብ እንዳደቆ ገጹ እንዳለሓመ ንዝባን ሰራው ገጹ እንዳለሓመ መጺኡ እቲ ንሓሊቦ ገጹ ማለት እዩ። እዚ ናይ ጸጋማይ ግንባር ከምዚ ዝረኣናዮ እንዳቐጸለ ከሎ ብማእከል ብየማን ጸጋም ጽርግያ ዓዲ ቀይሕ ሰገነይቲ ዝተጀመረ ውግእ ጸላኢ ኣብ ቀዳማይ መከላኸሊ ድልዱል ዕርድታቱ ሃኒጹ ብታንክታትን ከቢድ ኣጽዋርን ኣጠናኺርዎ ስለ ዝነበረ ሙሉእ መዓልቲ ጸኒዑ ተኸላኸለ። ንበገስ ኣብ መወዳእታ ኣብታ እንዳ ሚካኤል ኮይኑ ከዓ ታንክታት ገይሩ ከዓ ዕጽው ኣብልና ጸላኢ ኣኻውሑ ከዓ መዓት ኣኻውሕ። ንከራኸር ንተሃላለኽ ንከራኸር ንተሃላለኽ ኣብ መወዳእታ እንታይ ንገብር ሕጂ ካብ ዓደንጎፎም ካብ ጽርግያ ዓበይቲ ዳዕሮታት ኣሎ። ዓበይቲ ዳዕሮታት ኣሎ። ንዓደንጎፎም ክትከይድ ከለኻስ ንሸነኽ የማን ትገድፎ ማለት እዩ። ሓንቲ ቦጦሎኒ ሕጂ ብኡ ትወርድ ታሕቲ ናይ ባዕላ ትወርድ ዘላ ብኡ ወሪዳ ንታሕቲ ሕጂ ትኺላ ናብዚ ናይ ሰገነይቲ ካብ ጽርግያ እንዳ ሚካኤል ንጸጋም ዘሎ ገዛውቲ ናብኡ ትነክስ። ናብኡ ምስ ነኸሰት ሕጂ እንዳ ሚካኤል እሳ ብድሕሪት ተጠውያ ተኹሲ ትኸፍት። ጸላኢ ሓፍ ብል ሕጂ ካብታ እንዳ ሚካኤል ኮይኑ ትከላኸላ ዝነበረ ኣያ ፈንጢስካ ከይትኸውን ሕጂ ጎይና ሽዑ ንሰገነይቲ ንኣቱ ሕጂ እታ ጽቡቕቲ ትገበርና ሽዑ እንታይ እያ ኣይተዘናጎናን ኣብቲ ዓዲ ንፎርቶ ጥራይ ተቐድም ምስ ደድሕሪኡ ፎርቶ የማናይ ድይብ ኢልና ኮልና ኣይተዋግአን ከማን ብኡ ገይሩ ጸዲፉ ትኺሉ ይሓልፍ። እዚአን ክልተ ቦጦሎኒ ኢና። እታ ሓንቲ ቦጦሎኒ ሕጂ ምስ 16 ንመንሹም ሓሊፋ ኣላ፣ ንዓዲ ኣብዑር ሓሊፋ ኣላ። ካብ ሰገነይቲ ዝወፀ ጸላኢ ክቆትሎ ከትርፎ ማለት እዩ። ሕጂ እታ ሳልሳይ ቦጦሎኒ ናህና ቅድሚት ሓሊፋ ስለ ዘላ፣ እዘን ክልተ ቦጦሎኒ ናህና ተኣሳሲረን ሕጂ ንፎርቶ ንድይብ። ካብ ፎርቶ እንደገና እታ ጸጋመይቲ ፎርቶ ከኣ ኣላ ትበሃል። እሄ ስራ ንዑ ብኡ ኺዱ ናንኡ ከምዚ ዶ ገለ መለ ደሓን ስገሩ ጥራይ ንስኹም ፊልጶስ ጽቡቕ ሕራይ ደሓን ወዲ ዓባያ ንብሎ ነይሩ ተሰዊኡ ሕጂ ማንኤል ስገር ብላ ማንኤል ኣብኣ ማንኤል ትኽል ይሰግር ኣብኣ ኣይጸንሐን ከማን ሓንቲ ታንኪ ኣብኡ ጸኒሓ እታ ታንኪ ከማን ኣብኡ ሃሪሞማ ኣብኡ ኮፍ ኢላ ስጋ ሕጂ ድይብ ኣብልኡ ከለዉ ኣይዓንቀፈናን ከማን እሱ ኣይጸንሐን ቀልጢፉ ተዳሂሉ ስለ ዝነበረ ብኩሉ ሕጂ ወዲእና ክልተ ፎርታት ወዲእና ጸላኢ ሕጂ ትኺሉ ንኣፈልባ ደኺ ዝበዝሕ ሕጂ ንሰለድ ወሪዱ ንታሕቲ። ንሕና ክበጥሎ ንክልተ የማን ምስ ብርጌድ 10 ለጊብና ኢና ንሰገነይቲ ኢና ኣቲና። ንፎርቶ እዩ ታርጌትና። ብዓዲ ጌርና ተጠዊና ምስ ወፃና ሕጂ ኣማኑኤል ወድና ዓባይ ረኻ ብሓደ ናብቲ ፎርቶ ደይብና። እቲ ፎርቶ ንሶም ቀዲሞም ና 10 እዮም ቀዲሞም ሒዞሞ። በዚ መፂና ተሓዋዊሽና ካቲ ስራሕ ኣብዚ ዝውዳእ እቲ ናይ ሰገነይቲ ስራሕ እውን። ኣብ ኣፍ ደገ ሰገነይቲ ኣብ ከባቢ ዓደንጎፎም ንልዕሊ 7 ሰዓታት ደማ ውግእ ከካይድ ወዓለ። መበል 21 ታንከኛ ሻለቃ ብድግሳ ንዝኣትዋ ዝነበራ ታንክታት ወገን ንኽልተ ሃሪሙ ግዝያዊ ምስንኻል ፈጠረ። ኣብ ፎርቶ ሰገነይቲ ዝነበረ መእዘዚ ኮር 609 ኣብ ሰገነይቲ ዝነበረ ሰራዊት ኣብ ምውሃድ ሓያል ተራ ይጻወት ነይሩ። ብምብራቕ ዝኣተወ ሓደ ብርጌድ ናይ ክፍለ ሰራዊት 88 ቀዳማይ መከላኸሊ ሰይሩ ብየማን ኣብ ሰገነይቲ ተጸጊዑ ነበረ። እቲ ብርጌድ ልክዕ በቲ ጽርግያ ገይሩ ንፎርቶ ጥልያንን ፎርቶ ኣምሓራን እዩ። ንፎርቶ ጥልያን ቀዳማይ ቦጦሎኒ፣ ንፎርቶ ኣምሓራ ቀዳማይ ቦጦሎኒ ብምብራቕ ጫፍ ጫፍ እናደየብና ብሰሜኑ ነቲ ፎርቶ ኣምሓራ ደይብናዮ ማለት እዩ። ኣብዚ ተራ ናይ ከቢድ ብረት ታንክታት ብዓደንጎፎም ዝመጻ ነቲ ድፋዕ ጽቡቕ ስለ ዝወቕዓልና ክንኣቱ ብዙሕ ኣይተጸገምናን። ውሑድ ኢና እውን ከፊልና፣ ብዙሕ ኣይከፈልናን ኣብ ሰገነይቲ። ክፍለ ሰራዊት 70ን 88ን ምስኦም ተሰሊፉ ዝነበረ መካናይዝድ ኣሃዱን ኣጋ ምሸት ሰዓት 15 ባዶ ባዶ ዳግም ምውዳብ ገይሮም ኣጋርን መካናይዝን ተዋሂዶም ሰዓት 15:45 ሓያል መጥቃዕቲ ፈንዮም። ድሕሪ ናይ 2 ሰዓት ውግእ ብዘደንቕ ፍጥነት ንከተማ ሰገነይትን መእዘዚ ኮር 609 ፎርቶ ተቖጻጺሮም። ኣብ ሰገነይቲ ዝተሃርመ ሰራዊት ሰዓት 17 ባዶ ባዶ ኣቢሉ ንደቀምሓረ ገጹ ሃዲሙ። መስመር ሰገነይቲ ደቀምሓረ ተዓጽይዎ ስለ ዝነበረ መውጽኢ ስኢኑ ኣዕለበጠ። ሰለስተ ርብዒ ካብ ዓቕሙን ንብረቱን ከሲሩ ድማ ገለ ብምብራቕ ንዓላ ገጹ ጸዲፉ ክኸይድ ከሎ፣ ገለ ድማ ብዝተወሰነ ቦታ ፈንጢሱ ንደቀምሓረ ዝኣተወ ነይሩ። ሓንቲ ታንኪ እውን እንዳተቓጸለት ዘምለጠት ነይራ። ብምሉኡ እቲ ኣብ ሰገነይቲ ዝነበረ ዓቕሚ ዳርጋ ልዕሊ ጥይና ኢና እንተበልና ከማን ታሽሙ ኮነን ትኽ ኢሉ ኣዝሊቑ ትኽ ኢሉ ናብቲ ንሕና ዝመጻናዮ ናብ ማዕረባ ገጹ ዓይኒ ብለይ ስኒ የብለይ ዋላ ብሰደፍ ሃሪምካዮ ከማን ስቕ ኢሉ ተኣኻኺቡ ክኸይድ ተዘይኮይኑ ካልእ ታሽሙ ኣይነበረን። ብዝኣክል ተኻትብሎ ልዕሊ ዓቕምና ተኩስና ግን ጠሓሒስና ትኽ ኢሉ ናብ እንዳ 16 ይሰግር። ኣብ መወዳእታ ታንኪ እየን ዝመጻና። ሰለስተ ታንኪ እየን ዝመጻ። ሓንቲ ታንኪ ትመጽእ፣ ሓወርሸ ክብልዎ ስጋብ ሎሚ እየ ዝዝክሮ። መድፋዓጂ ኣርፒጂ ኣብኣ ከሎ የቃጽላ። ትኽ ኢላ ጥሒሳ ክትኣቱ ማለት እዩ፣ ካብ ሰገነይቲ ዝሃደመት ማለት እዩ። እንደገና እውን ካልኣይቲ መጽያ ትቃጸል። ሳልሰይቲ ተሃሪማ ኮላ እንዳተቃጸለት ትኣቱ። ሰገነይቲ ሓራ ምስ ወጸት፣ ኩሉ ኣሃዱታት ወገን ካብ ከባቢ ሰሰብ ንጸጋም ብኣፈልባ ንሓሊቦ ገጹ ተዘርጊሑ፣ ንዕለት 29 ወርሒ 5 1990 ንቕድሚት ገጹ ንምድፋእ እኳ መደብ እንተነበረ፣ ጸላኢ ሓይሉ ደራሪቡ ስለ ዝተኸላኸለ፣ ወገን ኣብ ምክልኻል ኣትዩ። ጸላኢ ካብ ዕለት 29 ወርሒ 5 1990 ክሳብ ዕለት 6 ወርሒ 6 1990 ድማ ን18፣ 19 ተራራ ክፍለ ጦራት ደሪቡ ናይ ምክልኻል ጸረ መጥቃዕትን ውግእ ከካይድ ቀነየ። ዝፈጠሮ ለውጢ ግን ኣይነበረን። ህዝባዊ ግንባር ቀዳማይ ሸቶኡ ስለ ዝተቖጻጸረ፣ መከላኸሊ መስመሩ ኣብ ግንባር ደቀምሓረ መስሪቱ ንናይ ጸላኢ ጸረ መጥቃዕቲ ክከላኸል ክረባረብ ጀመረ። ሰገነይቲ ወዲእናያ። እንደገና ሰገነይቲ ውድእ ምስ ኣበልናያ፣ ን18 ክፍለ ጦር እሱ እዩ ዝተኣማመነሉ፣ ንዑ ከዓ እንደገና ስሒብዎ። ስለዚ እንታይ ጌርና ኣለና? ንግንባር ጊንዳዕሲ ኣፋኹሽናያ ማለት እዩ። ንጸላእስ ካብ ሓንጎሉ ውፅናያ። ሕጂ ን18 ክፍለ ጦር ናይ ጸላኢ ምስ መጸ፣ እንደገና ካልኦት ኣሃዱታት ስለ ተደረባ፣ እንደገና ከዓ ን52 ኣምፂናያ ማለት እዩ ናብኡ። ኣብ ሰገነይቲ ታራ ናይ ሓፋሽ ህዝቢ፣ ብፍላይ ከዓ ኣብ ግንባር ደቀምሓረ ምሳና እዮም ተሰዊኦም እዞም ህዝብና። ኣብ ክሳድ ሓዝ ንዓረት ዝፈሰሰ ጸላእን ንደቂ ድግናን ንምረታን ዝፈሰሰ ጸላእን ጓሶት ቆልዑ ከይተረፈ፣ ኣረጊት ሽማግለ ከይተረፈ፣ ክሳድ ሓዝ እንዳበሉ ልዕሊ 400 500 ዝኾኑ ዓበይቲ መኮንናት ዘለዎም ወተሃደራት ህዝቢ ማሪኹ።